እዙይ ሬዲዮ ኤረና ድምጽ ራዲዮ ኤረና እዩ። ዕለታዊ ዜና ኣብ ምዕራብ ኣፍሪቃ ብትርከብ ጊኒ ኮናክሪ ፕሬዝደንት ሃገር ንሳልሳይ እዋኑ ኣብ ስልጣን ንምቕጻል ዘኽእሎ ቅዋም ንምቕያር ክገብረሉ ተኽእሎ ከም ዘሎ ኣብ ዝግለጸሉ ዘሎ እዋን ህዝባዊ ተቃውሞ ይካየድ ኣሎ። ኣብቲ ካብዚ ሳልስቲ ትሒዙ ዝካየድ ዘሎ ተቃውሞ ህዝቢ ንትካላት መንግስቲ ብምዕጋት ፕሬዝደንት ቅዋም ከይቅይር ይጠልብ ኣሎ። ብፍላይ ኣብ ከተማ ኮናክሪ ፖሊስ ተቃውሞ ዘካየድ ህዝቢ ንምብታን ብዝኸፈትዎ ተቑሲ ብውሕዱ 2 ሰባት ተቐቲሎም ሓያሎ ድማ ቆሲሎም። ወዲ 81 ዓመት ፕሬዝደንት ጊኒ ኣልፋ ኮንደ ዘበነ ስልጣኑ ከበቅዕ 1 ዓመት ኣብ ዝተረፈ እዋን እዩ ንሳልሳይ እዋን ከምርጾ ዝኽእል ምቅያር ቅዋም ክገብር ዝፍትን ዘሎ። ፖለቲካውያን ሰልፍታት ሃገር ፕሬዝደንት ኣልፋ ኮንደ ዝወስዶ ዘሎ ተበግሶ ናብ ሙሉእ ውልቀ ምልኪ ዝወስድ እዩ ብምባል ህዝቢ ተቃውሞታት ክሕይል ፀዊዖም ኣለዉ። 12 ሚልዮን ብዝሒ ህዝቢ ዘለዋ ጊኒ ኮናክሪ ካብ ፈረንሳ ናጽነታ ካብ ዝረኸበትሉ ኣብ 1958 ኣትሒዛ ብምልክን ወተሃደራዊ ዕልዋታትን ክትምራሕ ድሕሪ ምጽናሕ ኣብ 2010 ብኣልፋ ኮንደ ዝምራሕ ሓድሽ ርጉእ መንግስቲ ከም ዘቆመት መዛግብቲ ታሪኽ የመልክት። እንተኾነ ካብ 2010 ኣትሒዙ ኣብ ስልጣን ዝርከብ ኣልፋ ኮንደ እውን ስልጣኑ ንምንዋሕ ኣብ ቅዋምቲ ሃገር ምቅያር እንተገይሩ 24 ብሄራት ዘለዋ ጊኒ ሓድሽ ግጭትን ዘይርጉእ ፀጥታን ከምፀላልዋ ከም ዝኽእል ተንተንቲ ፖለቲካት ከባቢ የጠንቅቑ። ኣብ መንጎ ብስዑድ ዓረብ ዝድገፍ ሰራዊት መንግስቲ የመንን ምሶም ብሕቡራት ኢማራት ዝድገፉ ንዓደን ተቆጻጺሮም ዝርከቡ ሚሊሻን ዝጸንሐ ምፍጣጥ ንምፍታሕ ሎም ሐሙስ 17 ጥቅምቲ ስምምዕ ክኽተም ምዃኑ ተገሊጹ። እቲ ስምምዕ ብመንጎኝነት ስዑድ ዓረብ ይካየድ ከም ዘሎ ዝሓበሩ ዲፕሎማሰኛታት የመን ንክልቲኦም ወገናት ንምቅርራብ ከም ቀዳማይ ስጉምቲ ዝተወስደ ሰራዊት ሕቡራት ኢማራት ካብታ ወደባዊት ከተማ ምስሓብ ምዃኑ ፍሊጦም። ሕቡራት ኢማራት ዓረብ ካብ ዝሓለፈ ሰሙናት ሒዛ ኣብታ ከተማ ዝጸንሓ ሰራዊታ ድሕሪ ምስሓባ ክልቲኦም ወገናት የመን ዝሰማምዕሉ ሓድሽ ካቢነ ሚኒስትራት ክቐውም እዮም። ይኹን እምበር ክልቲኦም ወገናት ዝሓቆፈ ሓድሽ መንግስቲ የመን ንሑቲ ክምክት ዓቕሚ ከም ዘይብሉ ተንተንቲ ጠቕሱ። ኢማራት በብእዋኑ ኣብ ኤርትራ ከም ዘሰልጠነቶም ዝነገረሎም ሚሊሻ ኣብ ከተማ ዓደንን ደሴት ሰኮትራን ዝርከብ ኣብያተ ጽሕፈት መንግስቲ ተቆጻጺሮም እዮም ጸኒሖም። ኣብ ሪያድ ኣብ ስደት ዝርከብ መንግስቲ ነቲ ብደገፍ ሕቡራት ኢማራት ዝተኻየደ ምቁጽጻር ትካላት መንግስቲ ብዕልዋይ ገሊጽዎ። እዚ ከምዚ ኢሉ እንከሎ ስዑድ ዓረብ ምስቲ ኣብ ጉዳይ የመን ላዕለዋይ ኢድ ዘለዎ ሕቲ ቀጥታዊ ዝርርብ ጀሚራ ከም ዘላ ዲፕሎማስያውያን ምንጭታት ሓቢሮም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንቀዳማይ ሚኒስትር እስራኤል ቤንያሚን ነታንያሁ ናብ ኢትዮጵያ ክበጽሕ ዕድመ ከም ዘቕረበሉ ኣገልግሎት ዜና ኢትዮጵያ ሓቢሩ። ኣብይ ኣሕመድ ንናታንያሁ ዕድመ ዘቕረበሉ ብምኽንያት ስልማት ኖቤል ምዕዋቱ ናይ ዮሃና መልእኽቲ ንምቕባል ብቴሌፎን ኣብ ዝተዘራረብሉ እዋን እዩ። ቀዳማይ ሚኒስትር ኣብይ ኣሕመድ ዝሓለፈ ወርሒ መስከረም ናብ እስራኤል ኣብ ዘካየዶ ምብጻሕ ክልቲኦም ወገናት ኣብ ዝተፈላለዩ ጉዳያት ከም ዝዘተዩ ዝዝከር እዩ። ኣብቲ ግዜቲ ካብ ማዕከን ዜና ታይምስ ኦፍ እስራኤል ብዝተረኽበ ሓበሬታ ኤርትራውያን ስደተኛታት ካብ እስራኤል ናይ ምስጓጎም ዝተበላሓተ ሜላ ከም ዘለዎ ናታንያሁ ከም ዝገለጸ ሓቢራ ነይራ። ብወገን መንግስቲ ኢትዮጵያ ግን ኣብ እዋኑ ዝተረኽበ ወግዓዊ ሓበሬታ የለን። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን